سلام تخاتلتي ماكي ميديا لما عندي حزر زبالات مسات السانتا حيزلكم قريبا لغو سناي مكتتال جنا بهፃንነተይ ጓል ትረኽቦ እትብል በህሎ ካብ ኣደይ ክሰምዓን ከለኹ ብዙሕ ትስቆረኒ ኣይነበረትን ሎሚ ግን ትፈልጢ እተደይ ትብሎ ዝነበረት ምስ በፅሐኒ ተሰዊጡኒ ሃንደበት ሰላም ምኽንያት መብከይኣ ምስ ሓተትኩዋ ሕንቕንቕ እንዳበለት ዝደርበየትለይ ቃል እዩ ነይሩ። ሰላም ሓንቲ ካብተን ዝቐርበን መሓዙታ እያ። ዕድሚኣ ገና ኣብ ጅማሮ እስራታት እያ ትርከብ። ተወሊዳ ዝዓበየትሉ ዓዲ ንእስ ዝበለ ዓዲ ነይሩ። ጓል ስውዕን ነዲኣ ሓንቲ ከም ሓሙስን እያ። ብሕንቃቐ ናይ ኣዲኣ ዝዓበየት ፍረቶም ብሓንሳብ ክነብሩ እናደለዩ ከይተራኸቡ ሓንሳብ እናሓዋሩን ዝተፈላለዩ እያ። ሎሚ ከም ኩሉ ሰብ ኣብ ስደት ኣብ እስራኤል እያ ትርከብ። ንሰላም ሎሚ ጥራሕ ኣይኮንኩን ንበይና ብጭንቀት ተዋሒጣ ዝሪኣ ዘለኹ። ብተደጋጋሚ ምስ ኣወዳት ኣብ ንራኸበሉ ኣወዳት ክትላለ ዘይትደሊ ደቂ ተባዕትዮ ብዝቐረብዋ መጠን እትርሕቕ ጓል ሂዋን እያ። ንዝኾነ ወዲ ተባዕታይ ደው ኢላ እውን ርእየ ኣይፈልጥን። ካብ ገዝኣ ንስርሓ ካብ ስርሓ ንገዝኣ በቃ ኣኸለ። ስለምንታይ እያ ከምዚ ኢላ ትነብር? ከም መሓዙታ ሓዳር ጌራ ዘይትነብር ኢለ ክሓታ ይደሊ እሞ ዓርኪ የህልዋ ወይ ከዓ ክትበፅሖ ትደሊ ዕላማ ኢለ ንሕቶይ ባዕለይ ይምልሶ። ሰላም ሎሚ ግን እተደይ ትብሎ ዝነበረት ምስ በፅሐኒ ተሰዊጡኒ ዝብል ቃል ምስ ደርጓሐትለይ ብተሃዋኽ ምኽንያታ ክፈልጥ ተሃንጠኹ። ሰላም እንታይ ማለት ኪኺ? እንታይ ኮንክ ዲኺ? ክብል ፀገማ ክፈልጥ ሓተትክዋ። ብድሕርዚ እንዳሕነቕነቐት ጓለይ ናፊቐ በለትኒ። እንታይ ኢልክ ሰላም? ጓለለትክ ድያ? ናይ መዓስ ኣበይ? ኢለ ብምግራም ሕቶታተይ ደራሪበ ደርጓሕ ኩላ። እታ ዝፈልጣ ዝመስለኒ መቕረበይ መሓዛይ ሰላም ዝርንዛሕ እንዳነበዐት ኣብ ዘለትኒ መልክዓ ሹማ ዘይፈልጣ ንሳውን ዘይትፈልጠኒ በለትኒ። እንታይ ክትብል ዘለኽ ሰላም? ኢለ ብውሽጠይ ዝበለትኒ ስለ ዘይተረዳእኽዋ ምስ ውሽጠይ ተዛረብኩ። ኣብ ቅድሚያ ተንበርኪኸ ኮፍ ብማል የዒንተይ ፍሪሪ እንዳበልኩ ናበይ እንታጠመትኩ። ንዝበለትኒ ከም ዘይተረዳእኽዋ ዝገመተት ሰላም እንዳሕነቕነቐት እቲ ሽግራ ገና ኣብዛ ሃገር ቅድመ ምእታዋ እዩ ጀሚሩ። ናብዚ ዓዲ ክመፅን ከለኹ ናይቲ ኣብ እስራኤል ኣሎ ዝበሃል ሓውቦይ ቴሌፎን ጥራሕ እየ ሒዘ መፂ ነይረ። ንሓውቦይ ኣብ ሲና ከም ዘለኹ ክኸፍለለይ ሓቲተዮ። ነገር ግን ሓውቦይ ቅድሚ 2 ሰሙን 2 ደቁ ከፍ ኢሉ ስለ ዝነበረ ብሕርቃን እንዳተናደደ ትቕርሺ ሸምጢጠ ድየ ዘምፆ ዘለኹ ኢሉ ኣብ እዝነይ ዓፀወኒ። ዝነበረትን ተስፋ ሽምዓይ ግቢላ ክትጠፍእ ኸላ ኣብ ልበይ ተሰምዐኒ። ኣብቲ ዘይ መሬተይ መሬት ክትውሕጠኒ ተመነኹ። እቶም ምሳይ ዝመፁ ብፆተይ ንሓደ ሰሙን ዝኣክል ምሳይ ስለ ዝነበሩ እቶም ራሻይዳ ክትኸፍል እያ ኢሎም ስለ ዝሓሰቡ ዋላ ሓንቲ ሽግር ኣይጋጠመንን ቀንዩ። ምሳይ ዝነበሩ ከይዶም በይነይ ምስ ተረፍኩ ግን ብገበታ ንብዓት እንዳሕነኽነኸት እቲ ኸማይ ውፅዕ እዩ ዝብሎ ሓወይ ወዲ ዓደይ ምስ ራሻይዳ ሲና ኮይኑ ኣብ ነብሲ ወከፍ መዓልትታት ብዘይ ዕረፍቲ ዓሚፁኒ። ካብ ኣሕዋተይ ገዛ ፈልዮም ብጥሜትን ማሕረምትን ኣሳቕዮምኒ። ንኣምላኸይ ነብሰይ ንኽቕበል ዝሓተትክዎ ሕቶ ኸማን ኣይመለሰለይን። እቲ ድለዩ ክወሃበኩም እዩ ዝበለ ኣምላኽ ጸሎተይ ሰምዐንን። እዚ ምስ በለትኒ ተኣኒደ ርእሰይ ምቁፅጻር ክሳብ ዝስእን ኮይነ ብድሕሪኡ ኸ ክብል ሓተትክዋ። ንብዓታ እንዳፍሰሰት ብድሕሪኡ ደኣ ኣብ ሻምናይ ወርሐይ ከባቢና ዋፅዮም ከፍ ኢሎምለይ ምስ መዓተይ ኣቴ
ናይ ምንታይ መዓት በልግዋ ኣብሲና እንከለኹ ብተደጋጋሚ ስለ ዝተደፈርኩ ዘይነብሰይ ፀይረየ መፄ ጠኒስኪ በልክዋ ብትሓዋኽ ንሱ ጥራሕ ዘይኮነ ኣብ ብፅሕቲ ወርሒ ስለ ዝነበርኩ ኣብ ግዛ ሕርሰይ ነታ ሕፃን ከጥዋ ምስ ሓተትክዎም ከሊኦምኒ መዓተይ ስለ ዘይተወድአ HIV ኤድስ ኣለኪሎምኒ በዛ ሕማም ዘይፅባሕ ክመውት ኢለ ነታ ሕፃን ውሰድዋ ኢለዮም ከምቲ ትርእይኒ ኣለኺ ኣብ ከተማ እንዳሃለኹ ኣብ በረኻ ዓለም ንበይነይ የሳለለኹ በለትኒ ህልንዓ የዕሪባ ሰላም ብዘሕለፈቶ ሽግርን ኣጋጢምዋ ዘሎ ሕማምን ኣመና ኣደንገጸትኒ ሰብ ግን ምሽጥር እዩ እትሪኦን እትድህስሶን ነገር ግን ብዙሕ ክምርመርን ክብርበርን ዘለዎ ኣካል ሰላም ካብታ ዝኩሉ ዘሕለፈቶ መሰናኽላት ዘዕለለት ንዕልት ጀሚረ ንገዛይ ምሳይ ንኽትኸይድ ኣእሚነ ወሰድክዋ ሎሚ ሰላም ብዝተገበረላ ናይ ስነ ኣእምሮ ሕክምና ንኩሉ ዝሓለፈ ገዲፋ ሓድሽ ህይወት ጀሚራ ምስ ጓላ እውን ብመንገዲ ናይ ስደተኛታት ማእኸል ዝነበረ ድሕረ ፋይል ብምግንፃል ተረኸበት ብድሕሪ እዚ መስርሕ ምርካበት ደንጓልን ናይ መጨረሽታ ሰዓት ኣኺሉ ብኣካል ኣራኺብወን ሰላም ገና ምስ ርኤታ እንዲላ ተንበርኪኻ እንዳበኸየት ኢዳ ዘርግሐትላ እቲ ነታ ህፃን ሒዝዋ ዝመፀ ጋሻ ኒና እዚ ኣዲኽ እያ በላ ንኒና በቲ ትሰምዖ ቋንቋ ገይሩ ኒና ጨና ዲኣን ቋንቋ ዲኣን ዝተሃረመት ጎያ ተጠምጢማ ሓቆፈታ ኒና ንብኽያት ኣዲኣ ኣሰንያ እንዳነበዐት ሕቶታታ መን ብቦ መንበር ብዓይና ገለ ናይ ውሽጣ ሕቶታት ተሓትት ነይራ ቅድሚኡ ዝተኾነ ኣነ መንየ ጓል መንየኸ ትብል ትነብር መን ይፈልጥ ሰላም ጓላ ምስ ረኸበት ፍጹም ተረጋጊኣ ሹም ጓላ እውን ብጥምቀት ክርስትና ገይራ ከያብኤል ኢላ ሹም መውፀትላ ሰላም ምስ ከምኣ ዝመስል ሓዳር መስሪታ ዕግበት ህይወት ምስጋና እዩ ብማል ኣብ ቤተ ክርስቲያን ብመዝሙር ምስጋና ተገልግለላ ተፈጸመ። ጸሓፊ ፍጡር ረዳ ተራኺት ማግዳ ሰላም ተኸታተልቲ ማኪ ሚድያ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ መስል ነይሩ ኣብዚ ቻናል ሓሳብ ርእይቶ እንተዳህሊኩም ኣብ ናይ ኮመንት መጽሐፍ ቦታ ሓሳብኩም ክትከድፍሉ ትኽእሉ ኢኹም ነዚ ቻናል ሓደሽቲ እንድሕር ዳህሊኩም ሳብስክራይብ ግብርዎ ላይክ ሼር ከይትርስዕዎ يغني لي ساسا نعم